أرست زينام بيت مخري منسترات أبز السالطو مبال عسران تشعات سرعة خيبو أبز تفلاليو زعباتات بمزتاي وسانتات محلاليفون أب زوا دبو بولو كاب وحدات قبليتات بسترف مبزحتون كابتات سلامن ጸጥታን ክረጋገጽ ምዃኑ ተገሊጹ ካብ ዜና ወጻኢ እንግሊዝ ካብ ሃገራት ምብራቕ ኣፍሪካ ኣብ ልዕሊ ዝኣቱ ፍርያታት ዕንበባት ትኽፍሎ ዝነበረት ቀረጽ ከም ዘልዕለት ተፍሊጣ سلام طعنا بلي كبرات ملكتنا كما تخونوا زيناتات حزنا متينا لنا مزيناتات حبيركم تصنح أنا برام فسايم فلما ناب حصرت زيناتات بيت مخري منسترات أبز سالطو مبل 29 سروع أخيبو أب استفلاليو زعباتات بمزتاي وسانتات أم حلاليفوم ات بيت مخري أب رقيق بوليس قلقالوتن ممحدار المنقست تطميتو أب زغبرزت منغستي زوصوم حقتات بوليستاتن استراتيجيتاتن بمفصامن كفصوم بمغبارن كمون كيد هنصت حجر منغستي بمقلطاف تكالات غلغالوتن ممحدار منغستي زلو وغده لعول كم زخونه زتيوم بمسرت زي تي بوليسي كفتحمن ابقصالي كسرحلو من زغبو زعباتات أب شوعات قندي عامدتات مسرت بمغبار زقرب رقيق بوليسي بمزتين التوتات بموساقن تي بوليسي أبصراح نقوعل بمولو دمسي وسينو اللهم بالتمساسالي عودا دبا سلطان تقبارن بعلمز حالو كوابين موسان زقرب رقيق دنبيت أميتو بعمقود دحري مزتاي التوتات وسيخوم أب نقاريت غازيتا تحاتيمو كاب زوط علو على جميرو أبصراح نقوعل بمولو دمسي وسانه يبولهم أب موداتات بيت مخري أولا دوا سلطانن تقبارن قلقالوت سدتنياتاتن كاب سدت تملستن نموسان أبز قرب رقيق دنبي تزاتي اللهم اترقيق دنبي نسدتنياتاتن كاب سدت تملستن قبو حلوة مقبار زقل إتيبيا زصدقتو عالم لخاون أحقراون سممعنتات بأقواو بمتقبار توم سدتنياتات كاللان دقافن نكرخبو تتكال اجامو بأقواو نكواتا زقل كم زخونه تزاتيوم سلازقونه أبزوم استقلتون كالوتن التاوتات بموساق أب نقاريت غازيتات حاتيمو كابزو وصلو على جميرو أبصراح نكوعل بمولو دمسي وسينو اللهم ኢትዮጵያ ኣብ ቻይና ኣብ ዝሳለ ዘሎ ጉባኤ ኣመራርሓ ቦርድ ፎረም ምትሕብባር ሴኩሪቲ ግሎባል ፐብሊክ ትሳተፍ ምህላዋ ተሓቢሩ ኣብቲ ጉባኤ ኮሚሽነር ጀነራል ፖሊስ ፌደራል ኢትዮጵያ ደመላሽ ገብረ ሚካኤል ይሳተፉ ኣለዉ እቲ ፎረም ዓመታዊ ጸብጻብ ኣፈጻጽማ ስራሕ ብዝምልከት ዘተ ከም ዝገብር ኢንዴክስ ግሎባል ሴኩሪቲ ብዛዕባ ዝገበሮ ከይዲ መጽናዕቲ እቲ ፎረም أب مدلاو كونفرنس 2024 بمزتاي وسانة كحلف يزبل تثبيت اللهم ببرك عالم أب دحننة حزبي قلحتا بمقبار تكالات مخبار حق إثيوبيا بمتحبار فلات تكبارات يفصم كمزولو تغليزيوم نيتيبيا حويسو كاب 9 هاجرات استوصاصو لعلوت دايركتورات بورد أب زمراح فورم كوميشنر جنرال دملاش ገብረ ሚካኤል ሓደ አባል ቦርድ ከም ዝኾኑ ተሓቢሩሎም بمحدار محوراوي دحننة سرحتنياتات منغستي أب كلل تግራይ ናይ 17 ኣዋርሕ ጥሮታ ዓበል ንዘይ ተኸፈሎም ጥሮተኛታት ካብ 26 መጋቢት 2016 ዓመተ ምህረት ጀሚሩ ውዝፍ ዓበል ጥሮታ ክኸፍል ጀሚሩ ዋና ፈጻሚ ስራሕቲ ምምሕዳር ኣይተ ዳባ ኦርያ ከም ዝገለጽዎ ኣብቲ ክልል ብዘጋጠመ ጸገም ድሕነት እቲ ዝድለ ዝዋጻእ ገንዘብ ተኣኪቡ ኣብ ግዚኡ ነቲ ምምሕዳር ኣታዊ ብዘይ ምዃኑ ካብ ሓምለ 2013
كساب حدار 2015 عام تمرت ن10 7 أوارح قبل طرتا تقاريص صنيحيوم أزي أبتي كلل أبزركو طرتنياتات قريتا زفتر بمخانو بنجستي أب قرباوان طرتنياتات نمخفال بزم حلالفو سانة مسرت ات ممحدار استفلالي سرحتي بقلطف بمفصام وظف طرتا كخفل جميرو مهلاو تحبيرو اللهم أبتي كلل بدمر 7,864 طرتنياتات زركو تخون كابزياتهم اتوم 65,873 ويون 93 ميتاوي وظف طرتا زملكتهم يوم አዲስ አበባና ንዝኾነ ይኹን ዘይተገልል ናይ ኩላና ከተማ እያ ክብላም ከንቲባ ምምሕዳር ከተማ አዲስ አበባ አዳነች አበቤ ገሊፀን እተን ከንቲባ ኣብ ማሕበራዊ ሚድያን ኣብ ዘመሓላለፈኦ መልእኽቲ ብልምዓት ኮሪደር መሊስካ ምልማዕን ዝተለዓሉ ነበርቲ ሓዱሽ ኣብ ዝኣተዎ መንበር ኣባይቲ ናይ በዓል ኣስቤዛ ብምሓዝ ርእዮም ኢለን ቶም ነበርቲ ኣብ ዝተተከአሎም መንበር ኣባይቲ ማሕበራዊ ርክቦም ሓልዮም ከይተበታተኑ ተመሳሳሊ ናይ መንበር ከባብን ብሎክን ከም ዝተረኸባ እውን ሓቢረን እቶም ነበርቲ ዝሓሸ ኣነባብራ ዝተማልአ መንበር ኣባይቲ ጽሩይ መስተማይ ቤት ትምህርቲ ጣብያ ጥዕና ከምኡውን ንቆልዑ መጻወቲ ዝኸውን ቦታታት ብምርካቦም ከም ዝተሓጎሱ ተዛሪቦም ኢለን ቤት ጽሕፈት ሊግ ደቂ ኣንስትዮ ፓርቲ ብልጽግና ኣብ ክልል ኣምሓራ ብሰብ ሰራሕን ተፈጥሮን ጉድኣት ንዘጋጠመን ደቂ ኣንስትዮ ድጋፍ ገንዘብ ተገይሩ ሓላፊት እቲ ሊግ ኤሌኒ ኣባይ ሊግ ደቂ ኣንስትዮ ዝማዕበለት ኢትዮጵያ ዕላዊ ንምግባርን ተረባሕነት ደቂ ኣንስትዮ ንምርግጋፅን ይሰርሕሎም ኣብ ኩናት ሰሜን ጉድኣት ዘጋጠመን ደቂ ኣንስትዮ ንምድጋፍ ሓደ ስድራ ንሓደ ስድራ ብዝብል መሪ ሓሳብ ኣታዊ ብምትእኽኻብ ልዕሊ 7.6 ሚልዮን ብር ድጋፍ ከም ዝተገብራ ዘኻኺረን ኣብቲ ክልል ዘጋጠመ ፀገም ፀጥታ ንምፍታሕን ሰላም ንምርግጋፅን ከም ዝተሰርሐ ብምግላፅ ሰላም ኢትዮጵያ ክሕሉ እየ ንደቀይ ልምዓት ከውርስ እየ ብዝብል መሪ ሓሳብ ዘተ ከም ዝተገብረ እውን ሓቢረን ካብ መንጎቲ ዝተኣከበ ኣስታት 6 ሚልዮን ብር ንጨንፈር ቤት ጽሕፈት ሊግ ደቂ ኣንስትዮ ክልል ኣምሓራ ከም ዝተውሃበ ተሓቢሩ ደቡብ ኮርያ ንኢትዮጵያ እትገብሮ ሰብኣዊ ሓገዝ ኣጠናኺራ ከም እትቕፅል ገሊጻ ኣብ ቀረባ ዝተሸወሙ ኣምባሳደር ደቡብ ኮርያ ኣብ ኢትዮጵያ ጃን ካንግ ኢትዮጵያን ደቡብ ኮርያን ነዊሕ እዋን ዘቑፀረ ክልቲኣዊ ርክብ ከም ዘለዎን ገሊፆም ኣብ መንጎ ክልቲአን ሃገራት ዘሎ ርክብ ህዝቢ ምስ ህዝቢ እውን ጽኑዕ ከም ዝኾነ ተዛሪቦም ኣለዉ እቲ ርክብ ህዝቢ ብዝበለፀ ንምጥንኻር ልኡኽ ባህሊ ደቡብ ኮርያ ምስ ኢትዮጵያውያን መሰተኦም ልውውጥ ልምዲ ከም ዝገበሩ እቶም ኣምባሳደር ተዛሪቦም ኢትዮጵያ ዝጀመረቶ ስራሕቲ ልምዓት ንምድጋፍ ምስ ዓለም ለኸ ትካላት ብምዃን ኣድላይ ሓገዝ ከም ዝግበር ሓቢሮም ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ኣብ ዞባ ደቡብ ወሎ ካብ ውሕዳት ቀበሌታት ብዝተረፈ መብዛሕትኦም ከባብታት ሰላምን ፀጥታን ክረጋገጽ ምኽኣሉ ተገሊጹ ምስ ኢቲቪ ጻንሒ ዝገበሩ ኣመሓዳሪ ዞባ ደቡብ ወሎ ዓሊ መኮነን ኣብቲ ዞባ ህዝቢ ዘለዓሎም ሕቶታት በብብርኩ ንምምላስ እናተሰርሐ ምዃኑ ገሊጾም ንጸብጻብ ሰሎሞን ከበደ ናዝሬት በሪሁ ኣብ ክልል ኣምሓራ ሰላም ንምዕሳልን ዘይምርድኣት ንምፍታሕን ቅድሚ ኣዋርሕ ኣብ ዝተፈላለዩ ከተማታት እትኽልል ላዕለዎት ኣመራርሓ ፌደራልን እትኽልልን ኣብ ዝተረኸብሉ ህዝባዊ መድረኻት ዘተ ተኻይዶም እዮም ዘተ ካብ መንጎ ዝተኻየደሎም ከባብታት ዞባ ደቡብ ወሎ ሓደ እዮም ኣብቲ ዘተ ሕቶታት ሰላም መሰረተ ልምዓትን ሰናይ ምሕዳርን ብስፍሓት ተላዒሎም ነይሮም ምስ ኢቲቪ ጻንሒት ዝገበሩ መሓዳሪ ዞባ ደቡብ ወሎ ዓሊ መኮነን ኣብቲ ዞባ ዝተለዓሉ ሕቶታት ህዝቢ በብብርኩ ንምምላስ እናተሰርሐ ምዃኑ ገሊፆም
ብፍላይ ሰላም ፀጥታን ብዝምልከት ሕቶ ህዝቢ ንምምላስ ተግባራዊ ምንቅስቃሳት እናተገበሩ ምዃኖም እውን ሓቢሮም የመከላከያ ሰራዊታችን ብሰራዊት ምክልኻል ሓይሊ ፀጥታቲ ከባቢን ዝተዋደደ ርብርብ ህዝብና ሕዚ ኣብ ዞባና ዘሎ ኩነታት ሰላም ልዑል ምምሕያሽ ኣምፅኡ እዩ ኦፕሬሽናት እናተሰርሑ እዮም እቲ ኣኽራሪ ሓይሊ ዝንቀሳቐሰሎም ከባብታት ንምፅራይ ፃዕሪ እናተገበረ እዩ ኣብ ዞባ ደቡብ ወሎ 29 ወረዳታት ኣለዋ እዘን ወረዳታት ብሙሉእ እናፃየን ግልጋሎት መንግስቲ ስርዓት ምምሕዳር መንግስቲ ዝሳለጠለን ልምዓት ዝስርሐለን ከባብታት እየን ካብ ዘለዋ ልዕሊ 553 ቀበሌታት መብዛሕትአን ካብቲ ኣኽራሪ ነፃ እናኾናየን ዘለዋ ኣብ ዝተወሰና ቀበሌታት ዝንቀሳቐሰለን ኣለዋ ስለዚ ኣብቲ ዞባ ዘተኣማምን ሰላም ንክህሉ ንምግባርን መንግስቲ ፌደራልን ክልልን ህዝቢ ዝሓተቱ ሰላማዊ ሕቶ ንምምላስ ዘኽእል ምንቅስቃሳትን ስራሕትን እናሳለጥና ኢና ንርከብ ህዝቢ ብተደጋጋሚ ዘልዕሎም ፀገማት መሰረተ ልምዓት ንምፍታሕ እናተሰርሐ ምዃኑ እውን እዮም እቶም ኣመሓዳር ዝገለጹ የመንገድ ጥያቄ አለ የመብራት ሕቶ መገዲ ኣሎ ናይ መብራህቲ ሕቶ ኣሎ ነዞም ሕቶታት ንምምላስ ዘኽእል ምንቅስቃሳት እናገበርና ኢና ፀኒሕና ኣብ ሓፂር እዋን ክጅመሩ ዘለዎም ሕቶታት መገዲ ክጅመሩ ተገይሮም እዮም ብፍላይ ካብ ሃይቅ ናብ ቢስቲማ ጭፍራ መንግስቲ ፌደራል ዝሓዞ መገዲ ኣሎ ሕዚ ኣብ ስራሕ እዩ ዘሎ ካብ ጃማ ከላላ ዝኸይድ ሓደ መስመር ኣሎ እዚ እውን ናይ ፌደራል መንግስቲ ፕሮጀክት እዩ ካሊእ ብመንግስቲ ዝኽልል ዝስርሑ እውን ኣለዉ ንሳቶም እውን ናብ ስራሕ ኣትዮም እዮም ዝተበላሸው መገድታት ንኽፅገኑ ዝቐረበ ሕቶ ነይሩ እዚኦም እውን ንምፅጋን ልዑል ፃዕሪ እናተገበረ እዩ ዘሎ ሕቶታት ሰናይ ምምሕዳር ንምምላስ እውን እቶም ኣመራርሓ ክሳብ ታሕቲ ወሪዶም እናገምገሙን ንህዝቢ ኣብ ልዕሊ ዘማርሩ ጉዕዝያት ኣካላት ማሕበር መንግስቲ ስጉምቲ እናተወሰደ ይርከብ ኢሎም ኣመሓዳሪ ዞባ ደቡብ ወሎ ዝኾኑ አሊ መኮነን ህዝቡ የሚያመጣቸውን አቤቱታዎችና ቅሬታዎች እንዲሁም ጥያቄዎች ህዝቢ ዘምጾም ጥርዓናትን ቅርታታትን ሕቶታትን ምድማጽ ምድለዋት ተገይሮም እዮም ኣብ ቢሮ ምስ መጹ እውን ግቡእ መልሲ እናተወሃቦም ድዩ ዝብል እውን እናፈተሽና ኢና በዚ መዳይ ዘለው ፀገማት ንምፍታሕ ፃዕሪ እናተገበረ ዘለሉ ኩነታት እዩ ዘሎ ብዙሕ ዝተርፍ ነገር ኣሎ ኣብ ዋህባ ግልጋሎትና ካብ ግዕዚና ሌብነት ዝፀረየ ይኹን ዝብል ቅርታ ኣሎ እዚ ብዝበፃሕናዮ ብርኪ እናፈታሕና ኢና ተጠናኺሩ ዝቕፅል እውን እዩ ዞባ ደቡብ ወሎ ሰፊሕ ዓቕሚ ኢንቨስትመንት ከም ዘለዎ ዝሓበሩ እቶም ኣመሓዳሪ ምቹው ኩነታት ብምፍጣር ፍሰት ኢንቨስትመንት ንምውሳኽ እናተሰርሐ ምዃኑን ገሊፆም እዮም ኣብ ዞባ ምብራቕ ወለጋ ወረዳ ጅማ ኣርጅ ልዕልነት ሕጊ ንምርግጋፅ ዓሊሙ ኣብ ልዕሊ ዝተወስደ ስጉምቲ ኣብ ልዕሊ 31 ኣባላት ኦነግ ሸኔ ስጉምቲ እንትውሰድ 14 ኣባላት ድማ ኢዶም ሂቦም ኣለዎም ኣብቲ ዞባ ኣብ ልዕሊ ዝንቀሳቐሱ ኣኽረርቲ ብዝተወስደ ስጉምቲ ብርክት ዝበሉ ወረዳታት ካብቲ ጉጅለ ነፃ ምውጾምን ሕብረተሰብ ናብ ልምዓት ገጹ ምዛሩን ተገሊጾም ንጸብጻብ ሰሎሞን ጸጋዬ ጌታቸው ዓለሙ ከም ስዕብ ከቕርቦ እዩ ኣብ ዞባ ምብራቕ ወለጋ ወረዳ ጅማ ኣርጂ ልዕልነት ሕጊ ንምርጋጽ ዓሊሙ ኣብ ልዕሊ ዝተወሰደ ስጉምቲ ኣብ ልዕሊ 31 ኣባላት ኦነግ ሸኔ ስጉምቲ እንትውሰድ 14 ኣባላት ድማ ኢዶም ሂቦም እቶም ኣባላት ትጉጅለ ኣብ ልዕሊ ህዝቢ ገበናትን ስቃያትን ትፍጽሙ ምጽንሖም ተዛሪቦም ኢዶም ዝሃቡን ዝተማረኹን ኣባላት ትጉጅለ ግብረ ራዕዲ ንህዝቢ ኦሮሞ ነፃ ምውፃእ ዘይኮነስ ንልዑል ስቃይ ምስጣሕ ምዃኑ ብምግንዛብና ኢድና ክንህብ ክኢልናና ኢሎም ኣብዚ ሕዚ እዋን ትጉጅለ ኣብ ክልተ ብምኽፋሉ ነንሕድሕዱ ናብ ምውጋእ ከም ዝተመለሰ ተዛሪቦም ኣሊ ኣቺ ኬሰ ጅሩ ሃለ ጋሪ ሚቲ የችውዳ ኣብዚ ሕዚ እዋን ኣብ ሰራዊትና ዘሎ ኩነታት ጽቡቕ ዝበሃል ኣይኮነን ነቲ ሕብረተሰብ እውን ስቃይ እዩ ንሕና ንቃለሰሉ ዘለና ማሕበረሰብ ኦሮሞ እዩ ተመሊስና ነሳቕ እዩ ዘለና መብዛሕትኡ ሰራዊትና ነዚ ጭቆናን ስቃያትን ምጽዋር ኣይከኣለን ኢድ ንከይህብ ብዙሕ ምፍርራሕን ስጋኣትን ይበጽሕና እዩ መብዛሕትኡ ሰራዊት ኢድ መሃብ እኳ እንተደለየ ኢድ ድሕሪ መሃቡ መንግስቲ ክቐትለኩም እዩ ከሳቅየኩም እዩ እናተባሃለ ወረ ስለ ዝንዝሕልና ካብ ስጋኣት ተበጊሱ ፈሪሑ እዩ ዘሎ ኣብዚ እዋን ሰራዊትና ተስፋ ብምቁራፁ ናብ ምብትታን ይበጽሑ እዩ ዘሎ ህዝብና እውን ሓቅነት ኣለዎም ኣብ መረበቱን ንብረቱን ይሳቀ እዩ ዘሎ ብፍርሓት ካብ ዘለዎ ኣውፅኡ ዘይብሉ ተለቂሑ እዩ ዝህበና እምቢ እንተይሉ ብድብደባን ሞትን ይቕጻዕ እዩ ኣባል ሰራዊትና ተበታቲኑ ኩሉ ነናብ ዝደልዮ ይኸይድ እዩ ዘሎ ኣብዚ ሚድያ ንዝስምዐኒ ኣባላተይ ዘሕልፎ መልእኽቲ ንዑ ሰላም ይሓይሽ
ዝቐትልን ዝመውትን እውን ኦሮሞ እዩ እቲ ቃልሲ ዋጋ የብሉን መንግስቲ ምንም ከም ዘይገብረኩም ከዓ ካባና ተመክሮ ውሰዱ እየ ዝብለኩም ሁንዱምቱ ካሮመናም ባዲዮ ሰሙዛ መንሲዘ ፊገበ ኣብ ጫካ ደቂስና ኣብ ዝነበርናሉ እዋን ሰራዊት ምክልኻል ሃገር ተኹሲ ከፊቱልና ድሕሪኡ ሰራዊትና እግሩ ናብ ዘምርሖ ተበታተነ ኣነ እውን በይነይ ብሬን ሒዘ ተረፍኩ ድሕሪኡ ኣብ ጫካ ሓዲረ ንግሆ ንመበል ካልኣይ ተፍትሽ እንተካይዱ ምስ ብሬነይ ማሪኾምኒ መጀመርያ ናብ ቃልሲ እንትኣቱ ሓቀኛ ፍትሓውን ቃልሲ ናጽነትን ከም ዝኾነ እዩ ተነጊሩኒ ነይሩ ናብቲ ሰራዊት ምስ ተጸንበርና ግን ዝረኣናዮ ብተጻራሪ እዩ ምንቅስቃስና ንኦሮሞ ካብ ጭቆና ምውፃእ ዘይኮነስ ዝኸፍአ ስቃይ ህይወት ንክመርሕ ኢና ጌርናዮ ኣብ ልዕሊ ሕብረተሰብ ግፍዒ ናይ ዝፍጽም ሰራዊት ኣባል ብምዃነይ ጸጸት ተሰሚዕኒ እዩ ዓምን ቅድሚ ዓምን ከበድቲ ውግኣት ኣሕሊፍና ኢና እዚ ድማ ምንም ለውጢ ኣየምፀን ስለዚ ኣጉል ልፍዓት እዩ ኮይኑና ዘሎም ሰራዊትና ኣብ ልዕሊ ህዝቡ ስቃይ ካብ ዘብዝሕ ሰራዊትና ነዚ ተረዲኡ ከማና ናብ ሰላማዊ መገዲ ይምጻእ ከረከታ ጅሩስ ኦሮሞ ከነማ በረናመ የሮ መርሳ አራራቲ ጅነማ ድሬ ስቃይ ኦሮሞ በዚሕ እዩ ድርድራት ሰላም እንተካይዱ ሰላም ክመጽእ እዩ ኢሉ ህዝቢ ተስፋ ከም ዝገበረ ኩሉ ሰራዊትና እውን ተሓንጥዩ እናተጸበየ እዩ ነይሩ እዚ እንተይተዓወተ ተሪፉ ጃልመሮ ናብ ሃገር እንትምለስ ስምዒት ህዝብና ይኹን ሰራዊትና ተነኺኡ እዩ ብፍላይ እቲ ውግእ ይቐጽል ተባሂሉ ንሰራዊትና ኣንፈት እንትወሃብ እቲ ሰራዊት ናይ ምውጋእ ድሌት ስለ ዘይነበሮ ናብ ተስፋ ምቁራጽ እዩ ኣትዩ ድሕሪኡ ተስፋ ብምቁራጹ ኢድ መሃብን ምምራኽን እዩ በዚሑ ካብ ትካልና ዝወሃብ ራሽን የለን ኣብ በብ ዝኸድናዮ ንሕብረተሰብ ኣገዲድና ኢና ንምገብ ፈካት ዳመና ባኔራ እጊ መናባን እሞ ጋቢ ፈርድ ነቀበል ኦሮሞ መሲሉና ካብ ገዛ ወፂና ኢና ነስሓ ብፈረስ ኣይትጋልቦን ይብል ኦሮሞ ካብ ገዛ ድሕሪ ሙፃና ተናሲሕና ኢና ንህዝቢ ኦሮሞ ኢና ክንቃለስ ኢልና ነርና ይኹን እምበር እንጉሕሎ እንንገላትዖ እንሰርቆን እንቐትሎን ንህዝቢ ኦሮሞ እዩ ብኣፈሙዝ ብረት ስለ ዝግደድ ንባዕሉ ጾሙ ሓዲሩ ንዓና እዩ ዘብልዕ ህዝቢ ኦሮሞ ብእንሰርሖ ስራሕ ሓዘን እምበር ተሓጓስ የብሉን ኣብዚ እዋን እቲ ህዝቢ ይኹን ሰራዊትና ተጨናኒቑ እዩ ዘሎ ኣብቲ ሰራዊት ምጽናሕ ከቢዱና ነይሩ ኢድና እንተሂብና ከም እንኤቤሳ ኣዱኛ ተቐቲልኩም ኣብ መሬት ክጎትኹም እዮም ብረት ኣርሲኖም ሰውነትኩም ክትኩሱልኩም እዮም እናበሉ ይነግሩና ኣብዚ ድሕሪ ምምጻና ግና ዝበጽሕና ጸገም የለን ኢድ መንግስቲ ገፊሕ እዩ በሪ ሰላም እውን ክፍቲ ብምዃኑ ኣባላት ሰራዊትና ንሰራዊት ምክልኻል ሃገር ኢዶም ንክህቡ ጻውዒተ የቕርብ ሰራዊት ምክልኻል ምስ ካልኦት ሓይልታት ጸጥታ ብምትሕብባር ብዝወሰድዎ ዝተዋደደ ስጉምቲ ብርክት ዝበሉ ዓወታት ምምዝጋቦም ዋና ኣዛዚ ክፍለ ሰራዊት 69 ሌተናል ኮሎኔል ታደሰ እንዳሉ ገሊጾም እቲ ዝተረኽበ ዓወት ተሳትፎ ሕብረተሰብ ልዕል ብምዃኑ ነቲ ጉጅለ ግብረ ራዕዲ ሙሉእ ብምሉእ ንምድምሳስ እቲ ሕብረተሰብ ተሳትፎኡ ንኸጠናኽር ጻውዒት ኣቕሪቦም 69ኛ ክፍለ ጦር እኔ እየመራሁት ያለ ክፍለ ጦር 5 ወረዳዎችን ነው ይዞ ያለው ኣነ ይመርሖ ዘለኹ መበል 69 ክፍለ ሰራዊት 5 ወረዳታት እዩ ሒዙ ዘሎም ወረዳታት ሙሙቁምባ ጅማ ኣርጂ ዲጋ ሳሲጋን ኣብዚ ዙርያ ዘለዋ ወረዳታትን እዩ ሒዙ ዘሎም ብቐንዱ ግን ጸላኢ ይንቀሳቐሰሉ ኣብ ልዕሊ ዘሎ ሕዚ ዘለኹምሉ ወረዳ ማርጂ እንትኸውን ኣብ መብዛሕትኡ እዚ ከባቢ እቲ ክፍለ ሰራዊት ተንቀሳቒሱ ብፍላይ ኣብዞም 5 መዓልትታት ብርክዝ ዝበሉ ጸላእቲ ብምድምሳስ ኢዶም ዝህቡውን ብምቕባል ብሬንን ክላሽንን ኣታዊ ንክኸውን ገይሩ እዩ እዚ ውፅኢት ብምትሕብባር ሕብረተሰብ ምልሻ ፖሊስን ሓፈሻዊ ምምሕዳርን ዝተረኸበ ውፅኢት እዩ ኢንፎርሜሽን ብምሃብን ተዋዲድካ ብምስራሕን እዩ ፍልይ ዝበለ ውፅኢት ክርከብ ዝኸኣለም እቲ ሰራዊት እውን ብልዑል ተበግሶ እዩ ዝሰርሕ ዘሎም ሰሙን 2 ሰሙን ዝብል ወፍሪ የብሉን ሓፈሻዊ ንጸላኢ እንተዘይቀቢሩ ደው ዝብል ወፍሪ ኣይኮነን እቲ ውፅኢት ብምትሕብባር ዝተረኸበ እዩ እቶም ኮሎኔል ንዕውትነት እቲ ወፍሪ ድጋፍ ሕብረተሰብ ዝለዓለ ምዃኑ ገሊጾም ኣብቲ ዞባ ኣብ ልዕሊ ዝንቀሳቐሱ ኣኽረልቲ ሓይልታት ይውሰድ ዘሎ ስጉምቲ ብርክት ዝበሉ ወረዳታት ካብቲ ጉጅለ ምጽራይ ከም ዘኸኣለን እቲ ሕብረተሰብ ድማ ናብ ስራሕቲ ልምዓት ገጹ ምዝዋሩን ተዛሪቦም ስርዓት ምዘና ትምህርቲ ውፅኢታዊ ንምግባር ኣብ ዝግበር ርብርብ ኣብ መዳርግቲ ኣካላት ሕፅረት ምውዳድን ትግሃትን ከም ዝርአ ክኢላታት ትምህርቲ ገልጹ ስርዓት ምዘና ትምህርቲ ዝተማልአ ንምግባር ኣብ መምህራን ዝግበር ደገፍን ክትትልን
ኣድላይ ምዃኑ ምሁራን እቲ ዓውዲ ገሊጾም ኣሎም ንጸብጻብ ትዕግስቱ ቡቼ ኣባዲ ደመቀ ስርዓት ምዘና ትምህርቲ ኣብ ኣብያተ ትምህርቲ በብእዋኑ ዝካየድ ክትትልን ደገፍን ተምሃሮ ዘካትት ተግባር እዩ ብመዳይዚ ተምሃሮ ኣብ ከይዲ ምቕባል ትምህርትን ድልውነትን ብምክትታል ብዝተምሃርዎ ልክዕ ምፍታን ይድሊ ኮይኑ ግና እዚ ኸይዲ ጉድለታት ከም ዘለዎ ንዝቕጽል ዘመን ትምህርቲ ምድላው እናገበሩ ዝርከቡ ተምሃሮ ካልኣይ ብርኪ ቤት ትምህርቲ ኣየር ጤና ገሊጾም ጥያቄዎችን ጎና ጎኒ መልመድ ሕቶታት እናስርሑና ተዝኸዱ ኣብ ፈተና ትኩረት ዘልዮም ነጥብታት ንተምሃሮ ተዝመላኽቱ ጽቡቕ እዩ እንደ ተፈታኝ እንደመሆናችን ፈተናዎች ተፈተንተ ተምሃሮ ከም ምዃንና መጠን ተኸታተል ዝኾነ ፈተና ተዝውሃበና ጽቡቕ እዩ ፈተና እንትሉ ተምሃሮ ብዝግባእ ይዳልው እዮም ስርዓት ምዘና ትምህርቲ ውጽኢታዊ ንምግባር ዝተዋደደ ምንቅስቃስ መዳርግቲ አካላት ከም ዘድሊ ኪላታት ሓቢሮም እንደኛም በቂ ነገር እየተሰራ አይደለም ከም አብያተ ትምህርቲ እኹል ስራሕ ኣይስራሕን ሓምሻይ ክፍሊ ውጽኢት ፈተና ጥራሒና ንሕዝ እምበር ብብርካ ሃገር ምስ ዘሎ ፈተና ዓይነት ተኣሳስሮን ተምሃሮ ብዘድሊ መጠን ኣብ ምክትታል ጉድለት ኣሎ እዩ ትምህርት ቤት አመራር አለ አመራርሓ ትምህርቲ መምህራንን ወለድን ኣለው እዚኦም ተኣሳሲሮም ተዘይሰሪሖም ጸገም ትምህርቲ ብኣግባቡ ኣይፍታሕን ምዘና ትምህርቲ ብዝተፈላለየ ብርኪ ከም ዝወሃብ ኣብ ዩኒቨርሲቲ አዲስ አበባ ዳይሬክተር ትካል መጽናዕትን ምርምርን ትምህርቲ ዶክተር በላይ ሓጎስ ዝገለጹ እንትኾኑ ስርዓት ምዘና ትምህርቲ ንምምሕያሽ መምህራን ንተምሃሮ ተኸታታሊ ዝኾነ ክትትልን ደገፍን ክገብሩ ይግባይሎም ማስተማር ብቻ ሳይሆን ያስተማሩት ነገር ልጆች ጋር ደርሷል ወይ መምህራን መምሃር ጥራሕተ ይኾንስ ዘምህርዎ ነገር ኣብቶም ተምሃሮ ብዝግባእ ሰሪጹ ድዩ ዝብል ብብዕለቱ ብብሰሙኑ ብብወርሑ እናበሉ ብቕዓትቶም ተምሃሮ ክከታተሉ ይግባእ ሓፈሻዊ ስርዓት ምዘና ትምህርቲ ምፍታሽ ከም ዘድሊ ዝሓበሩ ዶክተር በላይ ኣብ ታሕቶ ትካላት ትምህርቲ ትኩረት ጌርካ ምስራሕ ከም ዘድሊ ሓቢሮም ምዘና ብቻ ሳይሆን አጠቃላይ የትምህርት ቤቱ ሁኔታ የመምህራኖቹ ሁኔታ ሓፈሻዊ ኩነታት መምህራን ቤት ትምህርቲ ቀረብ መንግስቲ ድጋፍ ማሕበረሰብ ከም ስርዓት ክንወስዶ ይግባእ እቲ ሓደ እንተጎዲሉ ሙሉእ ክኸውን ኣይኽእልን ትኩረት ሚኒስተር ትምህርቲ ኣብ ታሕቶ ትካላት ትምህርቲ ክኸውን ይግባእ እዚ ቀዳምነት ክወሃቦ ኣለዎ መሰረት እንተዘይሃልዩ ካሊእ ኣይህሉን ጽሬት ትምህርቲ ንምርግጋጽ ስርዓት ምዘና ትምህርቲ ምዝማን ኣድላይ ምዃኑ ተሓቢሩ مبارك عيد عيد مبارك عيد مبل 1445 بعل عيد الفطر أب ملا كفالات هاجرنا بدمو كنتات تخبيرهم أورح رمضان نتصالت وزنورو سناي تكبارات كأصالنت كلهم كم زقباون تقليصلهم ملو برهان قرماي توسق اللوا عيد مبارك عيد عيد مبارك عيد ورح رمضان قلنا صوم عم محبرسه مسلم زلوه مزيولو استحقاقزلو سناي تكبارات زرعيلو حابراوينت زنكسلو اوانيو أزي بسعبت أمنة إسلامنا عبي سفراز حزوم مزام مخنات بمقبار دماه مبل 1445 بعد عيد الفطر أبستفلاليو خبابيتات هاجرنا بدم قناتات تخويرويو عيد بمتحزان سناي تكبارات سالوتلو عبي بعد كم زخونه أب كتما أديس أبابا ستاديوم استراخبو تخافلت تبعال يقلزو لله يا الله الحمد لله الله ورحمه إذا صمناين سجلنا يوني قبلنا إذا ندرو عيد ما شاء الله بتعم دس يلال عيد لبزبان بتعم دس بليو حدا ورحمه بصوم بعبادة نقامة صلاة بمسجدن كل محبرسب مسلم تسويز جبارلو تواتيو نابز عيد بس إحنا لنا مسلم محبرسب برمضان ور محبرسب مسلم أور رمضان زرعيو سناي تكبار مرد دعم تحجازن نسترفع عصرت حدا وارح كأصللو ملختي كم حلال في فوتو بقى زندرو دمو ليت ياله نبر لبزبن فلي زبلي نيرو أبزوشت بمسجدنا ون فلي يبلو بزو حزبي كم زنبر دما أبلع لخينا نرانا نيرنا بعل عيد الفطر بتمساسالي أب كتما مقله بدون قناة استخبارن تخون نتبعل بمردان بمتحجاز كم زحلفوه ريتو هابتي نبرت كتما مقله يقلزو حفتام مسكين مس حفتام كويني حلفو الحمد لله صقم زلو قربيتي خون صقم زلو محبر سبي خون كلها تشافافينا تزلو وون
نزيولو تزيولون مزلوا خوينو صبوا بعد يحلف لنا صبوا عيد على الفطر نحلف لنا بطعم دس بهالي صبوا حليفو لعمته حمدلي يصنحنا ان شاء الله عيد مبارك لكل الامه محمد مسلمين ان شاء الله عود نورو منيره نورو كلكم اديس ابابا لكم حتنتاتي رياض ابها جيزان لكم عيد مبارك ان شاء الله لعبدكم ربي يمصخم لعمته حمدي ربي يصنحنا عمرنا نوح رزقنا بوزح ربي هبنا سلامنا ربي يمصنا ان شاء الله لعمته لا وزير ربي يغانينا نخلكم تختلتي امنه اسلمنا انقع نعيد الفطري بخير اصحاب كل اسلمنا تختالي انقع اصحابكم مبل حدشن 445 بعل عيد الفطر بركز زبلو امنتن لعلوت حلفت سرح منغستي اب استرخبلو اب كتما بحر دار استخبر انتخون اب تعلت ترخيبهم مدرز سمعوا بريزيدنت بيت مخر قدات اسلامنا كل امحرا شيخ جوهر محمد كم زغلصو حزب مسلم اب وقت رمضان الناس سالطوم زنبره سناي تكبرات قصالنت كلهم كم زغبا ملختهم ام حلالفهم يوم كلاتنا فيتاچنن ወደ الله زورن كلاتنا ገጽና ናብ አላህ ብምግባር ጸሎት እንዳገበርና ንሃገርና ሰላም ንሃገርና ሓድነት ንሕብረትና እንዳገበርና ጸኒሕና ኢና ረመዳን ዋላ ይወዳ ምስ አላህ ዘለና ርክብ ስለዘይውዳ ኣብ ወርሒ ረመዳን ብዝነበረና ኩነታት ክንቅጽል ኣለና ጽጉማት ምሕጋዝ ዝሓመሙ ምጥያቅ ዝተመዛወሉ ወገናትና ምርአይ ንዝጠመዮም ምምጋብ ከምኡውን ምስታይ ኣብ ወርሒ ረመዳን ጥራሕ ዘይኮነስ ኣብ ቀጸልቲ ኣዋርሕውን አላህ ዝፈትዎ ስራሕ ብምዃኑ ክንቅጽለሉ ይግባእ ረመዳን ምርዳን ምትሕጋዝ መሰረት ዝገበረ ዓብይ ወርሒ ብምዃኑ ማሕበረሰብ እስልምና ነዚ ሰናይ ተግባር ቀጻልነት ክህልዋ ምግባር ክጽዕር ከም ዝግባእ ዒድ አልፍጥር ኣብ ዝተኸበረሎም መድረኻት ተላዒሉ እዩ عيد مبارك عيد زيننا يقصل كبرات ملكتي حزرما نب زين عداقا خسقر أب زحلفو شمونت أوارح كتشن 16 عام تمرت منستر نقدن زواو متسارن كتتل كاب زقور اللوم كاب فرياتات سدد نقد وطعي 617 مليون دولار آتاوي كم سترخبه قريزوم أتي آتاوي مزحلفة تماسالوان انتنتاتر وسخ 8.8 مليون دولار كم زلو تحبيرهم ترامرن ناي قبعتن اخلن دمام لعل آتاوي ترخب اللهم فرياتات كم زخونو كابتي منستر بيت عيو زرخبنا حبريتا يردم ተወዳዳርን ቁጠባ ምዕባለ ልዑል ግደ ዘለዎን ዓውድታት ንግዲ ንምፍጣር ቀረብ ልቃሕ ምጥዓም ከም ዝግባእ ቤት ምኽሪ ንግድን ዓውዲ ማሕበራትን አዲስ አበባ ገሊጹም ኣብ ስራሕቲ ቢዝነስ ቀረብ ልቃሕ ዘሎ ጽዕንቶ ጠመተ ብምግባር ዘተ ይሳለጠሎም ኣብቲ መድረኽ ማሕበረሰብ ንግዲ መዳርግቲ ኣካላት ትካላት ሃገራዊ ባንክን ፋይናንስን ይሳተፉ ከም ዘለው ተገሊጾም ፕሬዚዳንት እቲ ቤት ምኽሪ መሰንበት ሸንቁጤ ግደ ማሕበረሰብ ንግዲ ኣብ ምዕባለ ቁጠባ ወሳኒ ኢሎም ስለዝኾነ ተወዳዳሪ ዓውዲ ንግዲ ንምፍጣር ቀረብ ልቃሕ ምጥዓም ከም ዝግባእ ኣተሓሳሲቦም حزر